ሰላም ክቡራት ተኸታተልቲ፣ ኣብ ናይ ሎማዓንቲ ቪድዮ ኢንግሊሽ ከመይ ገይረ ዩቲዩብ ተጠቂመ ወይ ከዓ ብዩቲዩብ ጥራይ ከመይ ገይረ ኢንግሊሽ ክኽእሎ ክኢለ። Like, I was completely dumb when I come here. ናብዚ ክመጽእ ከለኹ ወላ ሓንቲ ኣይክእልን ነይረ ኢለ ነጊረኩም ነይረ። ስለዚ ከመይ ገይረ ዩቲዩብ ተጠቂመ ክመሃር ክኢለ። መብዛሕትእና ሰባት እንታይ ንሓስብ መስለኩም? ኣብ ኤርትራ ከለና ወይ ኣብ ዝኾነ ሃገር ኮይንና ትምህርቲ ክንመሃር ከለና እቲ ኢንግሊሽ ዘይምኽኣልና ናትና ሕምቀት መስለና። ግን ናትና ሕምቀት ኣይኮነን። ክንመሃር ከለና ኩሉ ግዜ እቲ ሕጊ ንመሃሮ፣ ከመይ ኢልና ንጥቀመሉ ክንጽሕፍ ከለና ገለገለ ምጽሓፍ እዩ። መብዛሕትኡ ግዜ ምጽሓፍ እዩ። ፓሲቭ ለርኒንግ ይበሃል እዚ ከዓ። ልኡም ዝኾነ ኣመሃህራይ። ስለዚ በዚ ምኽንያት ንሕና ክንዛረብ ኣይንኽእልን ነይርና ማለት እዩ። ናትኩም ጌጋ ኣይኮነን። ምናልባት ዘይትዛረቡ ተኾንኩም ከም ዘይትሕዙ ወይ ከም ነብስኹም ክትቆጽሩ የብልኩም ብፍጹም ማለት እዩ። ምኽንያቱ እቲ ኣመሃህራይ ጌጋ ነይሩ። ስለዚ ኣነ ከመይ ገይረ ዩቲዩብ ተጠቂመ ኣብ ሓጺር ግዜ፣ ላይክ፣ 3 ወርሒ ዝኾን ከመይ ገይረ ክዛረብ ክኢለ ክነግረኩም እየ፣ ኮምፕሊትሊ ማለት እዩ። ሕጂ መጀመርያ ኣብ ዩቲዩብ ትደልይዎ ነገር ክትመርጹ ኣለኩም ኩሉ ግዜ ማለት እዩ። እቶም ዝሪኦም ነበርኩ ኩሎም ዝከታተሎም ዝነበርኩ ፊልምታት ይኹኑ ፖድካስትታት ኣብ ዲስክሪፕሽን ከቐምጠልኩም እየ። ግን እቲ ቀንዲ ወሳኒ ክነግረኩም ዝደሊ እቲ ናትኩም ክትኮንዎ ትደልዩ። ቢዝነስማን ክትኮኑ ተደሊኹም ናይ ቢዝነስ፣ ብዛዕባ ቢዝነስ ዝዛረቡ ሰባት ኣለዉ ብዙሓት ማለት እዩ። ንዖም ናቶም ፖድካስት ክትሰምዑ ኣለኩም። ከምኡውን ብዛዕባ ትምህርቲ ዝዛረቡ ተኾይኖም ናቶም ብዛዕባ ትምህርቲ። እንታይ እቲ ሽግር እንተኢልና ኩሉ ግዜ ዲስፕሊን የብልናን። ናይ ዩቲዩብ ቪድዮ ንምርኣይ ዲስፕሊን የብልናን። ምኽንያቱ እቲ ግዜና ወፊና ንዕኡ ክንሪኦ፣ like, we are not disciplined ማለት እዩ። ናትና ዲስፕሊን የብልናን። ስለዚ እንታይ ኢና ክንገብር ዘለና? ንዓና ኢንተረስት ዘለና ነገር፣ ኢንተረስት ዝኾንናሉ ነገር ከምኡ ዓይነት ቪድዮ ክንርኢ ኣለና። ንኣብነት ናይ መንፈሳዊ ነገር ንፈቱ እንተኾይንና ናይ መንፈሳዊ ነገር ኢንግሊሽ ኣሎ ብዙሕ ነገር ማለት እዩ። ብነፃ ክትረኽቦ ትኽእሉ። ንሱታት ክትርእዩ ትኽእሉ ኢኹም። ፊልምታት ክትርእዩ ትኽእሉ ኢኹም። ናይ መንፈሳዊ ግድን ኣይኮነን ኣክሽን ቪድዮ ክትርእዩ ዘለኩም ወይ ከዓ ግድን ኣይኮነን ዘየድሊ፣ ላይክ፣ ኔክድ ፊልም ዝኾነ ነገር ከምኡታት ክትርእዩ ዘለኩም። እቲ ምሳኹም ዝኸይድ ኢንተረስት ምሳኹም ዘለዎ ፊልምታት ተሪእኩም ብቐሊሉ ክትለምዱ ትኽእሉ ኢኹም ማለት እዩ። ስለዚ እታ ቀዳመይቲ ነገር እንታይ እንተኢልኩምኒ፣ watch film that goes with your interest ወይ ከዓ ምስ ናትኩም ድሌት ዝኸይድ ፊልም ክትርእዩ ከለኹም ንነዊሕ ግዜ ትኸዱ ማለት እዩ። ኢንተረስት እንተሃልዩኩም እቲ ፊልሚ ኣይስልችወኩምን ማለት እዩ። ንኣብነት ኣነ ደስ ዝብለኒ ነገር እንታይ እንተኢልኩምኒ፣ ዳሃር ማን ዝበሃል ኣሎ ማለት እዩ። ፊልም ዝሰርሑ ሾርት ፊልም ካብ 10 ደቂቕ ክሳብ 30 ደቂቕ ዝኾን ፊልም እዮም ዝሰርሑ። ናቶም ፊልም ክርኢ ከለኹ ሕጂ ሞቲቬት ይገብረኒ፣ ደስ ዝብል ፊልም እዩ፣ መሃሪ ፊልም እዩ። ኣንከለኹ ትምህርቲ ይመሃር ብዛዕባ ሃይ ስኩል፣ ኣብ ሃይ ስኩል ዝስራሕ ነገራት፣ ኣብ ኮሌጅ ዝስራሕ ነገራት፣ ብዛዕባ ከምኡታት ዝሰርሕ። ስለዚ እቲ ፊልም ክሪኦ ከለኹ ወላ ሓንቲ እዩ ዘይስልችወኒ፣ የዘናግዐኒ መሊሱ። ጀመርቲ እንተኾንኩም ትርእይዎም ክጠፍአኩም ስለ ዝኽእል መሃርቲ ዝብሎም ወይ ኣነ ዝሪኦም ዝነበርኩ ኣብ ዲስክሪፕሽን እቶም ፊልምታት ይኹኑ ፖድካስትታት ዝሪኦም ነበርኩ ኩሎም ከቐምጠልኩም እየ። ካልእ ከዓ ሽግርኩም ኣብ ግራመር፣ ኣብቲ ሕግታት ናይ ኢንግሊሽ ከመይ ጌርኩም ትጥቀምሉ፣ ኣጸሓሕፋ፣ እቲ ኩዌሽን ማርክ፣ ፖይንት፣ ላይክ ፒሪየድ ከመይ ጌርኩም ትጥቀሙ፣ እቲ ሕግታት እንተኾይኑ ሽግርኩም ከዓ ብዙሓት ብዛዕባ ከምኡታት ዝምህሩ ኣለዉ። ስለዚ ናቶም እውን ኣብ ዲስክሪፕሽን ከቐምጠልኩም እየ። ካብኡ ከዓ እንታይ እስኪ ምናልባት ጀመርቲ ተኾንኩም ዘይክርደአኩም ይኽእል እቲ ፊልም። ርኢ ምስ ኣበልኩሞ፣ ኦኬ፣ ኣነ ወላ ሓንቲ ይርደአኒ ዘሎ፣ ስለዚ ወላ ሓንቲ ክገብር ኣይክእልን ትብሉ ተኾንኩም ሳብታይትል ዝበሃል ኣሎ። ሳብታይትል ኣብ ላዕሊ ኣለኩም፣ ንዓ ምስ ኣረንኩማ፣ ንዓ ወሊዕኩም እቲ ዝዛረብዎ ኣብ ታሕቲ ክፀሓፈልኩም እዩ። ተረዲእኩምኒ? Hello, listeners. Welcome back to Luke's English Podcast. How are you doing today? I hope you're doing fine. Today here, it is a horrible, grey, cold, dark winter morning. So, in a way, the conditions are perfect. ንዓ ወሊዕኩም እቲ ዝዛረብዎ ኣብ ታሕቲ ክፀሓፈልኩም እዩ። ተረዲእኩምኒ? ኣብኡ ምስ ተፃሕፈ ንዑ እንዳንበብኩም ምስኦም ክትከዱ ትኽእሉ ኢኹም። ሳብታይትል ግን ምናልባት ቁሩብ ትሰምዑ እንተኾንኩም ሳብታይትል እንተዘይተጠቀምኩም ይመርፅ። ምኽንያቱ ናብቲ ምንባብ ኢኹም ትዘብሉ ዘለኹም፣ ምንባብ ኢኹም ትለምዱ ሳብታይትል እንተወሊዕኩም። ጀመርቲ ተኾንኩም ናይ ግድን የድልየኩም እዩ። ግን ቁሩብ ኣንፈት ተሃልዩኩም ነቲ ሳብታይትል ኣጥፊእኩም ክትርእዩ ፈትኑ። ምኽንያቱ ሳብታይትል ተዘይሃልይዎ ነቲ ኢንግሊሽ ኢኹም ተስተውዕልሉ። ሳብታይትል ተሃልይዎ ከዓኒ ነቲ ጽሑፍ ጥራይ ኢኹም ተስተውዕልሉ። ነቲ ኢንግሊሽ ዘይክሰምዑ ትኽእሉ ኢኹም። ብንባብ ጥራይ ክትምርሑ ትኽእሉ ኢኹም። ንጀመርቲ ግን ሳብታይትል ችግር የብሉን እንተተጠቀምኩም ማለት እዩ። ካልእ ከዓ እንታይ ክትገብሩ ትኽእሉ ማለት እዩ። ምናልባት እቶም ፊልሚ ዘቐልጥፉኹም እንተኾይኖም ወይ ከዓ እቶም ትርእይዎም ፊልምታት ወይ ፖድካስትታት ክኾኑ ይኽእሉ፣ ቀልጢፎም ዝዛረቡ እንተኾይኖም እንታይ ትገብሩ? ሴቲንግ ኣቲኹም ኣብቲ ናይ ቪድዮ ትርእዩሉ ንዕኡ ቀስ ከተብልዎ ትኽእሉ ኢኹም፣ ነቲ ስፒድ ማለት እዩ። ከርእየኩም እየ። I'm going to start that in just a moment. You can just listen, try to follow the lines of the story, try to understand what's happening. ቅድሚ ሕጂ ከም ዝበልኩኹም ከዓኒ እታ ዝበለጸት ከዓ ደድሕረኦም ምድጋም። ደድሕረኦም እንተደጊምኩም ወላ ሓንቲ ካልእ ዝኸብደኩም ነገር የለን። በቃ ዝኾነ ዝመጸ ሰብ ይዛረበኩም ወላ ሓንቲ ዝኸብደኩም ነገር የለን። ስለዚ ምስ ሰማዕኩማ ቀጥታ ደድሕረኦም ድገሙ። ምናልባት ትድገም ኣላ እዛ ርእስቲ፣ ግን ብጣዕሚ ኣገዳሲት ስለ ዝኾነት፣ ጠቓሚት ስለ ዝኾነት እየ ዝደግማ ዘለኹ። ደድሕሪ እቶም ሰባት፣ መምስ ተዛረቡ እቶም ሰባት ደድሕሮም ክትደግሙ ፈትኑ። ከምኡ እንተጌርኩም ዘይክትለምድሉ ትኽእሉ መንገዲ የለን ብፍጹም ማለት እዩ። ምድጋም ንምንታይ ዝጠቕመና እንተኢልና፣ እዚ እቲ ዝተዛረብዎ ሰባት ከም ናቶም ኢሞሽን፣ ከም ናቶም ስምዒት ጌርና፣ ከምቲ እሶም ዝተዛረብዎ ጌርና ክንደግም ከለና፣ እቲ ናትና ኣዘራርባ ናቹራል ወይ ከዓ ንኻልእ ግዜ ክንዛረብ ከለና ብቐሊሉ ከምቲ ናቶም ጌርና ንኽንዛረብ ይጠቕመና ማለት እዩ። ሶ ከመይ ጌርና ሻዶው ክንገብር ከም ንኽእል ከርእየኩም እዩ ማለት እዩ። ንኣብነት ከቢድ ነገር ኣይኮነን። ብሓፈሻ ኣብ ዩቲዩብ ኣቲኹም ንዓኹም ደስ ዝብለኩም ቪድዮ ምርኣይ ጥራይ፣ ካልእ ነገር ምስጢር የብሉን። ምናልባት ምምራፅ ተተሸጊርኩም ዝረኣክዎም ከምቲ ዝበልኩም ኣብ መጀመርያ ኣብቲ ናይ ዲስክሪፕሽን ኣብኡ ከቐምጠልኩም እየ። ኩሎም ዝረኣክዎም ፊልምታት ከምኡ ፖድካስትታት ዝሰምዖም ኩሎም ከቐምጠልኩም እየ ማለት እዩ። ታይም ወይ ከዓ ናትኩም ግዜኹም ዴዲኬት ጌርኩም ኣብኡ ፎከስ ተጌርኩም ወላ ሓንቲ ዝኸብደኩም ነገር የለን ማለት እዩ። ስለዚ እዚ ይመስል ከመይ ገይረ ብዩቲዩብ ኢንግሊሽ ተማሂረ። በቃ ብሓፂሩ ኣብ ዩቲዩብ ኣትየ ፊልም ርኤ፣ ቪድዮ ርኤ። That's the key ወይ ከዓ that's the secret። እዚኣ እየ ነጊረኩም ኣነ ማለት እዩ። ክሳብ መወዳእታ ስለ ዝረኣኹምኒ ብጣዕሚ የቐንየለይ። ኣብ ዝቕፅል ቪድዮ ንራኸበና። ቻው።